ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሓምሻይ መድረኽ ዙር ዞባ ማእከል ሓሙስ 28 መስከረም ኣብ መስመር ኣስመራ ሓዋጹ ከባቢ ዓዲ ቀይሕ ኩርባን ቤቶ ዝዛዘም ናይ 178 ኪሎ ሜተር ውድድሩ ቀጺሉ ውዒሉ። ኣብዛ ውድድር ሰለስተ ናይ ነጥቢ ኣርባዕተ ናይ ዓቐብ ናይ መንጎ ኢንተርሚድየት ውድድራት ተዳልየን ነይረን። ኣብ ምኻድ ደቀምሓረ ድማ ሜሮን ተሾመን ተስፎም ዑቕባማርያምን ካብ ዓባይ ጉጅለ ኣምሊጦም ንበይኖም ተመራሪሖም ነጥቢ ከመዝግቡ እንከለዉ፣ ፍስሃየ ተኪኤ ድማ ሳልሳይ ኮይኑ ስዒብዎም ተዓዊቱ። ብድሕሪ እዛ ቅጽበታዊ ውድድር እዞም ተቐዳደምቲ ቁጽሮም ናብ ሽዱሽተ ደየበ። ኣብ ዓቐበት ኣፈልባ ድማ ቀዳመይቲ ናይ ዓቐብ ቅጽበታዊ ውድድር ኣካይዱ። ቀዳማይ ተስፎም ዑቕባማርያም፣ ካልኣይ ሜሮን ተሾመ፣ ሳልሳይ ፊሊሞን መብራህቱ ተዓዊቶምላ። ቀጺሎም ኣብ ሰገነይቲ ኣብ ዘካየድዋ ካልኣይቲ ናይ ነጥቢ ሜሮን ተሾመ፣ ተስፎም ዑቕባማርያምን ኢሳያስ ውሂበን ብቐደም ተኸተል ናይ ሰለስተ፣ ክልተን ሓደን ነጥቢ ወሲዶም። ፍልልዮም ካብ ግዜ ናብ ግዜ ብምውሳኽ ድማ ኣብ ከባቢ ማይ ሰራው ክሳብ ናይ 2 ደቂቕን 40 ካልኢትን ፍልልይ ንዓባይ ጉጅለ ኣንጸፉላ። ኣብ ዓቐበት ክሳድ መክረም ድማ ካልኣይቲ ናይ ዓቐብ ኣካየዱ። ጳውሎስ ገብረሚካኤል፣ ፊሊሞን መብራህቱ፣ እሰያስ ውሂበ፣ ናትናኤል ሚካኤል፣ ተስፎም ዑቕባማርያም፣ ሜሮን ተሾመ ክሳብ ሻድሻይ ብምእታው ነጥቢ ኣመዝጊቦም። ኣብ መጥወይ ዲጋ ሓዋጹ ድማ ንዓባይ ጉጅለ ናይ 1 ደቂቕን 35 ካልኢትን ጋጋ ኣንጺፎም ተጠውዩ። ኣንፈቶም ናብ ኣስመራ ምስ ኣቕንዑ ድማ ኣብ ቅድሚት ዝወዓሉ ሽዱሽተ ተቐዳደምቲ ብጀካ ጳውሎስ ገብረሚካኤል ዝተረፉ ሓሙሽተ ተቐዳደምቲ ማለት ሜሮን ተሾመ፣ ተስፎም ዑቕባማርያም፣ ፊሊሞን መብራህቱ፣ ኢሳያስ ውሂበ፣ ናትናኤል ሚካኤል ምስቶም ዘይተጠውዩ ተቐዳደምቲ ተጋጭዮም ወደቑ። ሜሮን ተሾመ ቀልጢፉ ብምትሳእ ነቲ ካብ ምውዳቕ ዝደሓነ ጳውሎስ ገብረሚካኤል ኣርከቦ። ክልቲኦም ድማ ናይ በይኖም ጉጅለ ኣቖሙ። ክሳብ ድግሳ ድማ ብሓደ ተጓዕዙ። ኣብ ዓቐበት ድግሳ ድማ ሜሮን ተሾመ ዝከኣሎ ከበርክት ድሕሪ ምውዓል ካብ እግሪ ጳውሎስ ተረፈ። ኣብ ዓቐበት ድግሳ ድማ ጳውሎስ ብዘይተቓጻጺ ቀዳማይ ኮይኑ ተዓወተ። ዓወት ኣማን፣ ኣኽሊሉ ገብረህይወትን ድማ ካብ ዳሕረወይቲ ጉጅለ ስዒቦም ተዓወቱ። ጳውሎስ ካብ ግዜ ናብ ግዜ ምስ ካልኣይቲ ጉጅለ ዝነበሮ ፍልልይ ብምዕቃብ ኣብ ደቀምሓረ ኣብ መበል 157 ኪሎ ሜተር ናይ ነጥብን ናይ ግዜን ኣብ ዝነበረ ቅጽበታዊ ውድድር ቀዳማይ ኮይኑ ተዓወተ። ኣኽሊሉ ኣረፋይነን ያፌት ሙልጌታን ድማ ካልኣይን ሳልሳይን ኮይኖም ብምእታው ኣርኪቦም ሓለፍዎም። ጳውሎስ ኣብ ምኻድ ደቀምሓረ ንዝተፈልየ ዓባይ ጉጅለ ኣብ ምምላስ ደቀምሓረ ድሕሪ ናይ 138 ኪሎ ሜተር ኣብ ሕቑፉኣ ኣተወ። ብድሕሪ እዚ ኣኽሊሉ ኣረፋይነ ኣብ ደቀምሓረ ብዝገበሮ መጥቃዕቲ ብዘይተቓጻጺ ንመወዳድርቱ ብናይ 1 ደቂቕን 35 ካልኢትን ጋግ ፈልዩ ንውድድሩ ብ4 ሰዓትን 35 ደቂቕን 31 ካልኢትን ብዝኾነ ግዜ ቀዳማይ ኮይኑ ተዓዊቱ። ናሆም መኮነን ተመስገን ክብሮም ክልቲኦም ካብ ደንደን፣ ኣኽሊሉ ገብረህይወት ካብ ሰምበል፣ ሜሮን ገዛኢ ካብ ኣስቤኮ፣ ኤቨን የማንን ያፌት ሙልጌታን ክልቲኦም ካብ ኤሪተል፣ ዓወት ኣማን ካብ ደንደን፣ ፊሊሞን ፍስሃየ ካብ ሰምበል፣ ዮናታን ኪዳነ ካብ ኣስቤኮ ድማ ካብ ካልኣይ ክሳብ 10ይ ንዘሎ ደረጃ ተማቒሎም። በዚ መሰረት ኣኽሊሉ ገብረህይወት ብ30 ነጥቢ ተዓዋቲ ኣንበሳ ዓቐብ ምዃኑ ኣረጋጊጹ ኣሎ። ጳውሎስ ገብረሚካኤል ብ27 ነጥቢ ካልኣይ፣ ዓወት ኣማን ብ21 ነጥቢ ሳልሳይ ተርታ። ኣብ ናይ ነጥቢ ማልያ ሜሮን ተሾመ ብ29 ነጥቢ ቀዳማይ፣ ኣኽሊሉ ኣረፋይነ ብ27 ነጥቢ ካልኣይ፣ ያፌት ሙልጌታ ድማ ብ25 ነጥቢ ሳልሳይ ተርታ ሒዞም። ኣብ ናይ ውህሉል ግዜ ድማ ኣኽሊሉ ኣረፋይነ ብ19 ሰዓት 25 ደቂቕን 53 ካልኢትን ብዝኾነ ግዜ ቀዳማይ ኮይኑ ክመርሕ እንከሎ፣ ኤቨን የማነ ብ34 ካልኢታት ድሒሩ ይስዕቦ። ኣኽሊሉ ገብረህይወት ብ57 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ብጋንታ ደንደን ብ58 ሰዓትን 15 ደቂቕን 12 ካልኢትን ብዝኾነ ግዜ ክትመርሕ እንከላ፣ ኤሪተል ብ28 ደቂቕን 15 ካልኢትን ድሒራ ትስዕባ። ሰምበል ብ28 ደቂቕን 28 ካልኢትን ድሒራ ሳልሳይ ተርታ ሒዛ ኣላ። ኣብ ተመሳሳሊ ውድድር ተቐዳደምቲ ደቂ ኣንስትዮ ኣብ ዘካየደኦ ናይ 82 ኪሎ ሜተር ሰገነይቲ በጺሐን ኣብ ኩርባን ቤትየን ውድድረን ዛዚመን። ኣድያም ዳዊት ካብ ደንደን ድማ ንመወዳድርታ ብ2 ደቂቕን 32 ካልኢትን ፈልያ ንውድድራ ብ3 ሰዓትን 38 ካልኢትን ብዝኾነ ግዜ ረቲዓ ተዓዋቲት ሓምሻይ መድረኽ ብምዃን ወናኒት ናይ ዓቐብ ማልያ ምዃና ኣረጋጊጻ ኣላ። ቅሳነት ወልደሚካኤል፣ ሰራየር ሳዋ፣ ዮርዳኖስ ርእሶም ካብ ደንደን፣ ብርኽቲ ፍስሃየ ካብ ጋላ ነፍሒ፣ ሞናሊዛ ኣርኣያ ካብ ደቡብ፣ ሮዚና ብርሃነ ካብ ዓራግ፣ ኤልዳና በረኸት ካብ ደንደን፣ ፌበን ሃይለ ካብ ሰራየር ሳዋ፣ ሱዛና ፍስሃየን ሚዛን ሃብተስላሰን ክልቲኤን ካብ ደቡብ ድማ ካብ ካልኣይ ክሳብ 10ይ ተመራሪሐን ኣትየን። ብውህሉል ነጥቢ ዝመርሓ ዘለዋ ተቐዳደምቲ ድማ ኣድያም ዳዊት ብ68 ነጥቢ ቀዳመይቲ፣ ቅሳነት ወልደሚካኤል ብ65 ነጥቢ ካልኣይቲ፣ ብርኽቲ ፍስሃየ ብ51 ነጥቢ ሳልሰይቲ ኮይነን ክመርሓ እንከለዋ፣ ብተመሳሳሊ ኣብ ናይ ውህሉል ግዜ ዝመርሓ ዘለዋ ተቐዳደምቲ ድማ ኣድያም ዳዊት ብ13 ሰዓትን 49 ደቂቕን 6 ካልኢትን ቀዳመይቲ ኮይና ትመርሕ ኣላ። ቅሳነት ወልደሚካኤል ብ2 ደቂቕን 36 ካልኢትን ድሒራ ትስዕባ። ዮርዳኖስ ርእሶም ብ2 ደቂቕን 58 ካልኢትን ድሒራ ሳልሳይ ተርታ ሒዛ ኣላ። ኣብ ናይ ዓቐብ ማልያ ድማ ኣድያም ዳዊት ብ12 ነጥቢ ወናኒት ኣላ። ብርኽቲ ፍስሃየ ካልኣይቲ፣ ፌበን ሃይለ ድማ ሳልሰይቲ ኮይነን ትስዕበን ኣላ። ኣብ ናይ ጋንታ ቅልስ ድማ ደንደን ብ41 ሰዓትን 36 ደቂቕን 48 ካልኢትን ክትመርሕ እንከላ፣ ደቡብ ብ2 ደቂቕን 25 ካልኢትን ድሒራ ካልኣይቲ፣ ሰራየር ሳዋ ብ11 ደቂቕን 5 ካልኢትን ድሒራ ሳልሳይ ተርታ ሒዛ ኣላ። ዙር ዞባ ማእከል ዓርቢ 29 መስከረም ሻድሻይ መድረኹ ቀጺሉ ክውዕል እዩ። ኣብዛ መድረኽ ድማ ተቐዳደምቲ ኣብ ከባቢ ማይ ደምነት ናይ ውልቂ ናይ ግዜ ውድድር ከካይዱ እዮም። ሎሚ ዓመት ኣብ ታሪኹ ንመበል 76 ግዜ ዝተኻየደ ኮፓ ኣጎስቲኒ ዝተሰመየ ናይ ሓደ መዓልቲ ውድድር ሓሙስ 28 መስከረም ኣብ ኢጣልያዊት ከተማ ሌሶነ ተኻይዱ። ኣብዛ መድረኽ ድማ ተቐዳደምቲ 195.7 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ ናይ ሓደ መዓልቲ ውድድር ንምዕዋት ድማ 137 ተቐዳደምቲ እኳ ኣብ መስመር እንተተረኽቡ፣ 78 ተቐዳደምቲ ጥራዮም ነዛ ውድድር ክዛዝሙ ክኢሎም። ዝተረፉ 59 ተቐዳደምቲ ብሰንኪ በዳህነት ናይቲ ውድድር ኣብ መዛዘሚ ሕንጻጽ ክበጽሑ ኣይከኣሉን። ኣብ መወዳእታ ነዛ መድረኽ ኢጣልያዊ ኣባል ጋንታ ዩናይትድ ኣረቢያን ኤምሬትስ ዴቪድ ፎርሙሎ ንውድድሩ ብ4 ሰዓትን 44 ደቂቕን 23 ካልኢትን ብምዝዛም ዕዉት ናይ ሓደ መዓልቲ ውድድር ኮፓ ኣጎስቲኒ ኮይኑ። ስዊዘርላንዳዊ ወዲ ጋንቱ ማርክ ሂርሺ ብ32 ካልኢታት ድሒሩ ካልኣይ፣ ኣባል ጋንታ ኮፊድስ ፈረንሳዊ ቪክቶር ላፋይ ድማ ብ51 ካልኢታት ድሒሩ ሳልሳይ ተርታ ብምሓዝ ኣብ ፖድየም ደይቡ። ኣብዚ ውድድር ተጸሚዱ ዝወዓለ ኣባል ኢጣልያዊት ክለብ ባርዲያኒ ሲኤስኤፍ ፋይዛነ ቻምፒዮን ኣፍሪቃ ሄኖክ ሙሉብርሃን ውድድሩ ብሰላም ኣብ ርእሲ ምዝዛሙ ካብ ዕዉት መድረኽ ዴቪድ ፎርሙሎ ብ11 ደቂቕን 37 ካልኢትን ድሒሩ መበል 52 ተርታ ሒዙ ውድድሩ ዛዚሙ። ብማሕበር ቅድድም ብሽክለታ ዓለም UCI ናይ 2.2 መለክዒ ዘለዎ ዙር ኢስታንቡል ሓሙስ 28 መስከረም ብቐዳማይ መድረኹ ፈሊሙ። ኣብዛ ቀዳመይቲ መድረኽ ድማ ተቐዳደምቲ 176.6 ኪሎ ሜተር ዝርሕቀታ ውድድር እዮም ኣካይዶም። ነዛ መኽፈቲት መድረኽ ዴንማርካዊ ጉስታቭ ዋንግ ንውድድሩ ብ4 ሰዓትን 6 ደቂቕን 3 ካልኢትን ብምዝዛም ዕዉት ቀዳማይ መድረኽ ዙር ኢስታንቡል ኮይኑ። ቤልጁማዊ ጂያን ማርቻንድን ስዊዘርላንዳዊ ሉካስ ሪዩግን ድማ ብ38 ካልኢታት ድሒሮም ብቐደም ተኸተል ካልኣይን ሳልሳይን ተርታ ሒዞም ኣትዮም። ኣብዚ ውድድር ምስ ቱርካዊት ክለቦም በይኮዝ ኣብ ምስታፍ ዝርከቡ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ናትናኤል ብርሃነ ብ7 ደቂቕን 51 ካልኢትን ድሒሩ መበል 34፣ ጴጥሮስ መንግስ ድማ ብ12 ደቂቕን 37 ካልኢትን ድሒሩ መበል 62 ተርታ ሒዙ ውድድሩ ዛዚሙ። በዚ መሰረት ዴንማርካዊ ጉስታቭ ዋንግ ብ4 ሰዓትን 5 ደቂቕን 53 ካልኢትን ንዙር ኢስታንቡል ብውህሉል ግዜ ይመርሖ ኣሎ። ናትናኤል ብርሃነ ብ8 ደቂቕን 1 ካልኢትን ድሒሩ መበል 34፣ ጴጥሮስ መንግስ ድማ ብ12 ደቂቕን 47 ካልኢትን ድሒሩ መበል 64 ተርታ ሒዙ ኣሎ። ዙር ኢስታንቡል ዓርቢ 29 መስከረም ብኻልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 132.2 ኪሎ ሜተር ዝርሕቀት ውድድር ከካይዱ እዮም። ኣባል ቤልጅማዊት ክለብ ኢንተርማርሽ ዋንቲ ሰርከስ ኤርትራዊ ቢንያም ግርማይ ዝተሳተፎ ናይ ሓደ መዓልቲ ውድድር ሰርኪት ፍራንኮ ቤልጅ ሓሙስ 28 መስከረም ንመበል 82 ግዜኡ ኣብ ቤልጅም ተኻይዱ። ኣብዛ ቢንያም ግርማይ ቁጽሪ 82 ማልያ ለቢሱ ዝተሳተፎ ውድድር ተቐዳደምቲ 190.6 ኪሎ ሜተር ዝርሕቀት ውድድር እዮም ኣካይዶም። ቤልጁማውያን ኣይዲዲ ጌንትን ሎይክ ቬሌጋንን፣ ኢጣልያዊ ሎሬንዞ ሮታ፣ ጀርመናዊ ጆርጅ ዚመርመን፣ ሆላንዳዊ ማይክ ቱኒስን ኒውዚላንዳዊ ዲዮን ስሚዝን ድማ ንቢንያም ግርማይ ኣብ መስመር መዛዘሚ ሕንጻጽ ንምብጻሕ ብኢንተርማርሼ ዝተላእኹ ተቐዳደምቲ ነይሮም። ኣብ መወዳእታ ነዛ መድረኽ ቤልጁማዊ ኣባል ጋንታ ሎቶ ኣርናውድ ዲላይ ንውድድሩ ብ4 ሰዓትን 27 ደቂቕን 52 ካልኢትን ብምዝዛም ዕዉት ሰርኪት ፍራንኮ ቤልጅ ኮይኑ። ኖርዌጃዊ ኣባል ጋንታ ኡኖ ኤክስፕሮ ራስመስ ሲለር ብተመሳሳሊ ግዜ ካልኣይ፣ ኒውዚላንዳዊ ኣባል ጋንታ እስራኤል ፕሪምየር ቴክ ኮርቢን ስትሮንግ ድማ ብሓንቲ ካልኢት ድሒሩ ሳልሳይ ደረጃ ሒዙ። ኣብዛ ውድድር ተጸሚዱ ዝወዓለ ኤርትራዊ ቢንያም ግርማይ ካብ ዕዉት መድረኽ ዲላይ ብ58 ካልኢታት ድሒሩ መበል 16 ተርታ ሒዙ ውድድሩ ዛዚሙ። ዛዚሙ። ዕዉት ናይዛ መድረኽ ኣርናው ዲላይ ኣብዛ መድረኽ ብምዕዋቱ ቁጽሪ ናይ ፕሮፌሽናል ዓወቱ ናብ 18 ኣበሪኹ። እዚ ተቐዳዳማይ ንክለብ ሎቶ ኣብ ሰርኪት ፍራንኮ ቤልጅ ድሕሪ ናይ 7 ዓመትን 362 መዓልታትን ናይ መድረኽ ዓወት ጽማሪውላ። እዚ ዓወት ንሎቶ መበል 773 ዓወታ ክኸውን እንከሎ፣ ኣርናው ዲላይ ድማ መበል 34 ዕዉት ናይዚ ውድድር ኮይኑ። ቤልጂማዊት ክለብ ሎቶ ኣብዚ ንክዛዘም ተቓሪቡ ዝርከብ ዓመተ ስፖርት ቅድድም ብሽክለታ 20 ናይ መድረኽ ዓወታት ተጎናጺፋ ኣላ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።